ኣብ ናይ ሎማዓንቲ ቪድዮ ብዙሓት ዕላላትን ቁም ነገራትን ኣለዉ። እቲ ቀዳማይ ግን እንድሕር ደኣ እንተዘይወፂኹም ካብ ናይ መሬት ትግራይ ኣይንፅመድን ኢና ዝብል ሃይለ ደደቢት፣ ተደኪርካ ትወፅእ እብለካ። እምቢ ኣይንወፅእን ኢና ዝብል ኣወል ስዒድ፣ እምቢ ኣይንወፅእን። ንዕኡ መልሲ ዝኾኑ ብዙሓት ዕላላት ዝሓዙ ወግዕታትን፣ እዚ ናይ ስቃጥላ ኩርኮ እዩ ዝመስለኒ እዚ ወዲ እዚ። ልክዕ ከም ናይ ኣያ ህበይ። ወዲ ሽረ እዩ፣ ልቡን ቆልቡን ኣብ ሽረ እዩ ዘሎ። ኣሕዋተይ ተይሉ ደኣ ሽረ እንድዩ። ካልኣይ ቅጽል ኣቢሉ ማዕበል ክፍላይ እንታይ እዩ ዝብለና? ካብ ኢሳያስ ንላዕሊ ተቃዋማይ እኮ የለን፣ ንምንታይ ትለፍዑ? ንሱ እዩ ተቃዋማይ፣ ኣይትፈልጥዎን እምበር ኢሉ። ንዓይ ሰብ ዘይፈለጠሉ ተቃዋማይ። ኮንሰርን ናትካ ኣይኮነን። በጊዕ ብኸመይ ትመጽእ? ዋላ እናዘለለት ትምጻእ። ኢሳያስ ንኢትዮጵያ ዝበሎ ዘረባታት ኣሎ ኣብቲ ናይ ትማሊ፣ ሕጂ እውን ድግማ ክንመጾ ኢና። እከለ ከምዚ ኢልና፣ ነታንያሁ ከምዚ ኢልና፣ ሓደ ከምዚ ኢልና፣ ኣየድልን እዩ። ኢልካ ዘው ኢልካ ናብ ክልለይ እት። በዓል ሳዋ ሽኮር እውን ሎሚ ምጽእ ምጽእ ውጥም ቅልቅል ይብሉ ኣለዉ። ኩሉ ግዜ ንሳቶም ኲናት እንትመጽእ እንተሎ እዮም ዝመጹ። ልክዕ ከምዚ ሸዊት ዒልዎ እንትመጽእ እንተሎ ወይ ከዓ መስከረም እንትመጽእ እንተሎ ሓንቲ ዒፍ ኣላ ትመጽእ ማለት እዩ። ዒፍ መስቀል ትበሃል። ከምኣ እዮም ንሳቶም እውን። እንታይ ከበሉ መጺኦም? ኣብቲ ናይ ሎማዓንቲ ጉዳይ ክንድህስሶ ኢና። ናይ ብሓቂ ኣስናን ደይብሎም ኣኽላባት እዮም። ንኹሉ ኩላ ምሉ ሽደን ሪኣክትስ ዋን። ነዚ ቻነል እዚ ሓደሽቲ ዝኾኑ ሰባት ብምልኦም ሳብስክራይብ ብምግባር፣ ላይክ ብምግባር ማለት እዩ ፍሉጣት እዮም። ኩሉ ግዜ ከዓ ብጣዕሚ እየ ዘመስግኖም። ሸር ስለ ዝገብሩ፣ ኮሜንት፣ ርእይቶ ስለ ዝጽሕፉለይ ማለት እዩ። ኣዝየ ኣዝየ የመስግን። ክብረት ይሃበለይ፣ የኽብርኩም። ጄ ዋው 8821፣ ልፍዓተይ ፈጺሙ ክርዳእኒ ዘይክእል ሰብ እዩ። ምስ ጽንተት ህዝቢ ዝፈጸመ ክረዳዳእ ኣይክእልን እየ ይብል። ህግደፍ ኣብ ግህሰት ሰብኣዊ መሰላት ተጋሩ ብብልጽግና ንዝተወሰደ ዘርኢ ምጽናት ጃምላዊ ናይ ኲናት ወንጀል ተኸሲሱ እንከሎ ኢኻ ትጻመድ ዘለኻ። ካልእ ንበዓል ጌታቸው ዝብሎም ዘሎ ማለት ይረዳ ምስ ማእከላይ መንግስቲ ስለ ዝሰርሑ ዘለዉ ተጋሩ ኣይብሎምን እየ፣ ልክዕ ህግደፍ ትኾኑ ኣለኹም እዩ ዝብል ማለት እዩ። ተጋሩ ተጠንቀቑ፣ ኩሉ ስነ ሓሳብ ኣብ ቅድሚ ዓይንኹም ይትግበር ኣሎ። ንሓደ ሰብ ብርእይትኡ ካባኻ ስለ ዝፍለ መንነቱ ክትክሕዶ ልክዕ ህግደፍ ትኾኑ ኣለኹም እያ ብኻሊእ ኣበሃህላ ማለት እዩ። ኩላ ዘየንበብክዋ እስኪ በቃ ዝሮ ዝሮ ብሓጺሩማ ማለት እዩ። ልክዕ ከምታ ንዓና ኢሳያስ ኣንጻር ስርዓት ኢሳያስ ስለ ዝኸድናስ ኤርትራውያን ኣይኮኑን ኢሎም ዝብሉና ከምዚኣ ገይሩ እዩ ገሊጽዋ ዘሎ እቲ ሓውና ማለት እዩ። ከምኣ እዮም ዝብልዎም። ካሊእ ተመሳስሎ ወይ ከዓ ካሊእ ምምስሳል፣ ካሊእ ኣብነት መርኣያ ይድለን። ብዙሓት ዝቃለሱ ንዓድና፣ ኣብ ዓድና እኮ ለውጢ የለን እንድሕር ደኣ ምባል ጀሚሮም፣ እቲ ብፍሉይ ካብ ዘመነ ጥልያን ጀሚሩ፣ ብፍላይ ከዓ ካብቶም ንዓና ብባዕዳዊ መግዛእቲ ክገዝኡና ዝመፁ ሰባት ዝመፀ ኣበሃህላ እዚ ባንዳ እዩ። እቲ ባንዳ ዝብል ቃል እውን ካብኦም እዩ መፂኡ። ከሓዳ እዩ እዚ። ክሒዱ ንዓዱ ከምዚ ኢሉ በንዲዱ፣ በንዲዱ፣ በንዲዱ። ከምኡ ንብል ማለት እዩ። ንምንታይ? ስለ ዝተማጎትናዮ ነቲ መንግስቲ። ክትዕረ ኣለካ ስለ ዝበልናዮ። እዚ ክኸውን የብሉን ይብለና ኣሎ ሓውና። ኣብቲ ቀዳማይ ቪድዮ እየ ሒዘኩም ክመጽእ ማለት እዩ። ናብቲ ናይ ቀዳማይ ቪድዮ ጉዳይ ኢሳያስ ንኢትዮጵያ ትማሊ ዘቤታዊ ጉዳይ እዩ ክዛረብ ተባሂሉ እዩ መጺኡ ነይሩ። ዘቤታዊ ጉዳይ ክዛረብ እዩ ዝተባህለ ሰብኣይ ግን ብሱዳን እዩ ጀሚሩ። በዓል ነሽነሽ ንባዕሉ በለ እንሀልኩም እቲ ሰብኣይ ብሱዳን ገይሩ ጀሚሩ ኢሎም ምሸት ናብ መደቀሲና ከይድና ኣለና፣ ሻው ደሓን ሕደሩ ኢሎም። ንምንታይ? ዘቤታዊ ጉዳይ ትንክፍ ትንክፍ ኣቢልዎን እዩ፣ ግን ኩሉ የለን ብዝብል ወዲእዎ ነይሩ። ደሓር ግን ኣብቲ መወዳእታ ቃላት ብሱሪ ከ ብዛዕባ ናትና ዓዲ ምህላዋ ይሃሉ፣ ነዳዲ ይሃልወና ይሃልወና፣ ሰራዊት ይሃልወና ይሃልወና፣ ባሕሪ ይሃልወና ይሃልወና፣ እንታይ ይምልከተኩም ኢትዮጵያውያን ኢሉ ኣፍና ኣፍኩም ትሕዙ ተኾይንኩም ሓዙ ኢልና ማለት እዩ። እሺ ኢልናዮ። እንሆ ዘረባ። ምናልባሽ ዝድገም ነገር ደኣ ዓዲ ወዓሎ። ንሕና ኲናት ኣይንደሊ፣ ኲናት ደሊና ኣይንፈልጥ፣ ኲናት ዘድሊ ምኽንያት የብልና፣ ናትኩም ጉዳይ እውን ኣይኮነን። ኣብ ደይ ጉዳይኩም ኣቲኹም ከምዚ ዝኣመሰለ ህውከት ዝፈጥር ዘናውጽ ነገር ደው ኣብልዎ። እዚ ዲፕሎማሲ እዩ። ሰዓት ከይኣኸሎ ከሎ፣ ከይተባላሸወ ከሎ ነገር ፋልቃን ኣይከውንን እዩ ክትብል ግቡእ እዩ። ኣብ ኣዲስ ኣበባ ዘሎ ስርዓት ካልእ ቀዳምነታት ኣለዎ እንድሕር ክሰርሕ ደልዩ። ቀዳምነታቱ ገዲፉ ኣብ ዘየድልዮ ጉዳይ ኣትዩ ህውከት ዝፈጥረሉ ምኽንያት እንታይ እዩ? የድሊ ኣየድሊን ኣየድልየካን እዩ። ከምኡ ዝኣመሰለ ነገር ኣየድልን እዩ። ጣቋ ናይ ዘረባ እናምጻኻ እናጠዋወኻ ከባቢና ሕልኽላኽ እዩ፣ ኣገዳስነት ንኹሉ ተዳሊና ክንጸንሕ ኣለና ትብል ሓንሳብ፣ ሓንሳብ ወደብ ክንሕዝ ኢና፣ ሓንሳብ ተነብል ኢና፣ እከለ ከምዚ ኢልና፣ ነታንያሁ ከምዚ ኢልና፣ ሓደ ከምዚ ኢልና። ኣየድልን እዩ። ኣየድልየኩምን። በቃ ስለዚ ምኽሪ እዩ ሂቡና ማለት እዩ። እታ ምኽሪ ኣየድልየኩምን እያ ትብል። ኣየድልየኩምን እዩ፣ ኣየድልየኩምን እዩ ብዝብል ኢና ንወስዳ። ንዓኻ እውን ከምኡ ብተመሳሳሊ ስኢሉ ሓጎፅጎፅ ዘብል ስራሕ ኣየድልየካን እዩ ክቡር ፕሬዚደንት። እዚኣ በዚኣ ንረዳዳእ፣ በዚኣ እንድሕር ደኣ ተረዳዲእና ተሽካዕለና ኢኻ ዘለኻ ማለት እዩ። ናይ ምትላል ስራሕቲ ዲኻ ትሰርሕ ዘለኻ? ናይ ማኒፑሌሽን ድዩስ ናይ ብሓቂ ድዩ? ኣየድልን እንድሕር ኮይኑ ንስኻ እውን ቅኑዕ ተዛረብ ኢኻ። ድሕረ ደጊም ቅኑዕ እውን ስራሕ። ምዝራብካስ ቅኑዕ ኢኻ ትዛረብ ዘለኻ፣ ግን ቅኑዕ ስራሕ ኢኻ። ካሊእ ነገር ኣየድልን እዩ። ትኽክል እዩ። ስልጣነይ ግን ኣላ። ኩሉ እዩ መሪርዎ። እሺ። ባጽዕ ሉል ነይራ። እንታይ ትመስል ኣላ ሕጂ ክብለካ ከሎ፣ ወይ ኩሉ ነገራት ናይ ክሳይ እዚ ከምዚ ነይሩ ኣሎ ድዩ ሕጂ ይብለካ። የለን። የለን ይብለካ። እንታይ እዩ እዚ? እዚ እዩ ዝገርመና። ወዲ ኣፈወርቂ ንዓይ ሰብ ዘይፈለጠሉ ተቃዋማይ። በቃ ሰብሲ ዘይተረድኦ ተቃዋማይ እዩ። ናይ ብሓቂ ኣለኩም ዘሎ ሰብ ዘይተረድኦ ተቃዋማይ። ኣብዛ ናይ ሎም መዓልትስ ብየለን የለን የለን እያ ተወዲኣ። ሰብ ዘይተረድኦ ግን ተቃዋማይ እዩ። ሕጂ ኣነ እሺ። ተቃዋማይ ይብለኩም ዘሎ ንመን እዩ ዝሓቶ ዘሎ ፕሬዚደንት? ወዲ ኣፈወርቅስ ንመን እዩ ዝሓቶ ዘሎ? መን እዩ እቲ ኣነሲ ዝምልከቶ ኣካል ከይብለና ዋላ ባዕሉ ንመን እዩ ዝሓቶ ዘሎ? መን እዩ መራሒና ንዓና? ነዚ ሃገርስ መን እዩ ዝመርሓ ዘሎ? እዚስ ኩሉ ሕቶታት እዩ። ሎም መዓልቲስ ክሓተኩም ይውዒሉ ንኩልኩም። ክሕሰበሉ ኣለዎ። ከምዚ ተዓወትናሉ፣ ከምዚ ገለ መለ ገለ ጽርግያ የለን። Which is ንሕና ንብለኩም ዝነበርና እዩ። ምስማዕ እንዲኹም ኣቢኹም ንዓይ። ሕፍረት ዝበሃል የብሉን። ትግራዋይ ከምኡ እዩ። እሺ፣ ደሓን። ክነግረና እዩ እዚ። ከምኡ እዩ፣ ሕፍረት ዝበሃል የብሉን። ናባና ከዓ መፂኦም ማለት እዩ። ግደፍ ስኢልካ ፀሓይ ኣይመውቕን ምስ በለትካ ናባና እንዳመፅኻ ትዛረቦ ነገር ግደፈና እየ ኢለ ዝገልፀልካ። ኣነ ወዲ ኣደይ ሕፍረት የብሉን። ማዕበል ግን ሎሚ ዲኻ ደቂስካ፣ ሎሚ እየ ተባራቢረ ገለገለ ኢልካ ክትዛረብ ከይትኸውን። እታ ድሕረ ባይታኻ እታ ፍልጥቲ እያ። እታ ፍልጥቲ እያ። ንሳ እውን መጀመርታ ተቃዋማይ ዶ ደጋፋይ ዶ ክትብል ንክትብልን ንዘይክትብልን እታ መጀመርታ ክትገብራ ትግባእካ ነበረት ነገር ዓርስኻ ምዃን። ዓርሱ ኣይኮነን ዲኻ ትብል ዘለኻ? ተቃዋማይ እዩ እምበር ዓርሱ እዩ ዘይገልጸልና ዘሎ እምበር ዓርሱ ይመስል ምሽ ትብል ኣለኻ። ንስኻ እውን እኮ ዓርስኻ ኣይትመስል። እንዳነገሩኻስ እምብለ ይቅበልን ካብ ትብል ሰባት ሓደ ኢኻ። መጭበርበራይ እንዲኻ፣ መታለላይ ንስኻ ደኣ ካሊእ ማለት እዩ። መን ኣለካ? ቀጸልና። እዚ ጉዳይ ማዕበል ሕጂ እውን ንኢሳያስ እዮም ከምኡ ዝብልዎ ዘለዉ፣ ንስማዕ። ስርቂ፣ ምትላል፣ ሕስድና ኣብቲ ደሙ እዩ ዘሎ። እሰያስ ጢና፣ እስኻ ደኣ ሕድሪ ናይ ሰማእታት ዘኪርካሲ ስለምንታይ ደኣ ነቲ ህዝቢ፣ እቲ ሓላፍነት ነቲ ህዝቢ ዘይሃብካዮ? 34 ዓመት ነዚ ህዝቢ እዚ ዋይ፣ ዋይ፣ ተመልከተለይ፣ ተመልከተለይ። ኣብዚ ኣለካ ውርደት ወድነይ። ውርደት፣ ውርደት ማለት እዩ። ኮፍ ኣቢሉ ይጸርፎ ኣሎ እቲ ካልኣዩ። ከባእሶም ደልየ ኣይኮንኩን፣ ኮፍ ኣቢሉ። እንታይ ክብል ደልዩ ረኺብዎ፣ ረይዋ፣ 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 ሲኩም፣ እንታ ትኹረት። ክብል ዝደለዮ፣ ተጋሩ ሓሰውቲ፣ መታለልቲ፣ ሰረቕቲ እዮም ክብል ደልዩ፣ ትግራዋይ እንዲ ኢልዎ። ንሱ ግን ንባዕሉ ኢሉ ኮፍ ይብል ኣሎ፣ ከምዚ ይብል ኣሎ። ትቁንጥጦ እያ ኣላ ብውሽጢ። ትረኽቦ ኣላ። ዋይ ኣነ ወድኒ፣ ኣታ ዘይትምልሰሉ እታ። ደሓን መሊስካሉ ኣይመለስካሉ፣ እቲ ሓቅነት ሓቂ እንድዩ ክኸውን ዝኽእል። ግን እቲ ኣብዚ እኒሄ ዝዛረብ ከተ ብትግርኛ እንዳተኣነነ ዝዛረብ ዘሎ እኒሄ ሓደ ላሕጫም ከዓ። ዋይ ኣነ ወዲ ኣይተ፣ ማዕበል ኮፍ ኢልካ ተፅረፍ። ኣታ ምስሌኒ ንዓኻ ወሊድና ዓቢና። ከመይ ኣለዎም ወደይ እዞም ኣባሓጎታትካ ሓትኖኻ ዝተባሃሉ ዘመድካ ብማለት እዩ። እተን ኣባሓጎታትካ ባህርዛፍ ዘይምተኸሉ ነይሮም ኣብ ዓድና ፅላል ክኾነና። ተንቆስካ ኸ ኢሉ። እሞ ኸዓስ ኮፍ ኢሉ ይሰምዕ፣ እሞ ይስሕቕ ወረ ይግረም። በቃ ነታ ነብሱ ማለት እዩ፣ ነታ ነብሱ ክጸልኣ መዓት፣ ክጸልኣ መዓት በቃ። ብፍላይ ነታ ነብሱ፣ ነታ ትግራወይቲ ዝኾነት ክፋል ነብሱ ክትድብሮ መዓት። Oh my God። መዓዘ ደኣ ይሓልፈልካ ንስኻ፣ ክጸርፉኻ እዮም ገና ብኽልቲኡ ክትብላዕ ማለት እዩ። ካብቲ ደጋፋይ ኢኻ ንእሽለይ ቅድሚ ሕጂ ስኢሉ ሃተውተወኛ ደጋፋይ ስለ ዘሎ፣ ዋላ ብትግርኛ እንዳተዛረበ ኣነ ትግርኛ ክዛረብ ደስ ኣይብለንን እዩ። ስኞሪታ፣ ፐር ፋቮር ክብል እዩ ደስ ዝብለኒ ዝብል ዝነበረ ትውልዲ ካብኡ ኢኻ ነይርካ። ሕጂ ግን ንሳቶም እውን ፎ ኢሎምኻ ማለት እዩ። ገና ወረ ክብሉኻ እዮም። ዓርሱ ዘየኽብር ሰብ ክኽበር ኣይክእልን እዩ። ዓርስኻ ኣኽብር እየ ዝብለካ። ናተይ ርእይቶ እዚ እዩ። ግርም እዩ። እሺ፣ ሓባ ዓጽሙ እንታይ እዩ ኢልኩም፣ ሜሮን? ሜሮን እዩ ዝነግረና። ንዓይ ዝኾነ ነገር ምስ ሜሮን ኢና ንሰማማዕ። ወፍሪ ዓበይቲ ፕሮጀክት እናተጸበየስ በጊዕ ካብ ተሰነይ ብኸመይ ነምጻእ? ዋላ ኮብኪብና ነምጻእያ። It's not your problem, with all due respect, Mister President. That's not your, you should concern ናትካ ኣይኮነን። በጊዕ ብኸመይ ትመጽእ? ዋላ እናዘለለት ትምጻእ። ርእየለ፣ it's not your ኢልዎ በቃ እቲ እንግሊዝ ኣብቲ ማእከል ኣናዲድዎ ንዴት። ግን ሓበሻ ክንናደድ ከለና እንግሊዝኛ ይቐልዓና እንዲ ግን ሽዑ that's not your concern በቃ ዲፕ መወዳእትኡ ኻ ሶሪ ይብሎ ማለት እዩ። እንዳሓዘኖ እኮ እዩ። ትሓዝን ኢኻ ዘለኻ። እሺ፣ ካብ ኢዳ ኮንኪ ብዳ ደምፅእ። Why do you care? እሺ። መጓዓዝያ ክህሉ ኣለዎ። እተን ኣጣል ብኸመይ ኣትዋ? እንድዕለን ዋላ ነፊረን ይእተዋ። ውፁ ካብ መሬት። እሺ፣ ውፁ፣ ውፁ። ኣያ ህበይ ኢሉ እዩ ገሊፅዎ ሕጂ ባይዘወይ። ኣወል ስዒድ ማለት እዩ። ኣወል ስዒድስ ንእሽተለ ህበይ እዩ። ዕግና ህበይ ዝበሃል ኣሎ። ንሃይለ ደደቢት እንታይ ኢልዎ ማለት እዩ? ህበይ ኢልዎ። እዚ እኳ ኣብኡ ህባይ ንህባይ እንድዮም ዘለዉ፣ ክልተ ህባይ እንድዮም። ግን ኣነ ሱቕ ኢለ ነንባዕላቶም ደስ ትብሎም እንተሎ ህባይ እንታይ እዮም ዝገብሩ? ደስ ተኢልዎም ዝሓዝዎ ዝኾነ ነገር ተመቓቒሎም ክበልዑ ይኽእሉ። ኣብ ዝኾነ ሰዓት ግን ሕጊ ስለ ዘይብሎም ነንባዕላቶም ይባእሱ። ከምዚ ናይ ህበይ ስራሕ ማለት እዩ። ራት ሬሲንግ በቃ ኣብ ህበይ እዩ ዝፍለጥ መብዛሕትኡ ግዜ፣ ኣብቲ ባህርያት ህበይ ኣሎ እዩ። ሕጂ ንህባይ ተባሂሎም ነንባዕለ ህበይ ንህበይ ኢላ ጸሪፋታ። ታሪክ ክነግረኩም እየ፣ ዝኾነት ደድሕሪኣ። ብጣዕሚ ኢኹም ደስ ክትብለኩም ነዚኣ ማለት። ትግራይ። እምቢ ኣይንወፅእን እንተበልኩዎስ እንታይ ኮን ምገበረ ኢለ ድማ ይሓስብ። እሺ። ዓደይ እንዲ እምብለይ፣ ሽረ መገዛእ ዓደይ፣ መገዛእ እዛ መሬተይ፣ መገዛእ እንዳ ኣባሓጎይ መሬት ኣብኡ ሓሪሰ ዘይበልዕ ተይሉስ እንታይ ኮን ምገበረ? ተታሒዝኩም ዕርክነት ኣብ መርዓ ምተጸዋዋዕኹም ንስኻትኩም ደኣ ኣብኡ እንድዩ። ሃይለ ደደቢት ወዲ ኣባጉና እኮ እዩ፣ ቅረባ እኮ እዩ ኣብኡ ማለት ስለ ወዲ ኣስገደ ጽምብላ። ስለዚስ ክትከውን ትኽእል ኣድያቦን ኣስገደንስ በቃ ጎረባብቲ እዮም። ምተዋሰብኩም ተዘይኮይኑ፣ ሸውዓተ ይበጻሕኹም ቀረባ እዩ። ኣነ ሸውዓተ፣ ኣባኻትኩም ትውልዲ ሸውዓተ ዘይበጻሕኹም ሰለስተ፣ ሰለስተ ኢኹም ዘለኹም። እምቢ ኢሎም ኣለዉ እሞ ንዑ ተዋግኡ ድዩ ክብል? እምቢ ኢሎም ኣለዉ ኢሉ ድዩ ብረቱ ሒዙ ክመጽእ? ኣነ ግርም እዩ ዝብለኒ። ልክዕ ከም ናይ ኣያ ህበይ ኢሎም ተባሂሉ ንኽዕለለሉ ጥራይ ከም ዝኾነ ርዱእ እዩ። ሓደ ነገር ክትብል እንከለኻ ኣብ ግብሪ ዝሰርሕ ድዩ ዘይሰርሕ ጽቡቕ ጌርካ ክሕሰበሉ ኣገዳሲ እዩ። ሓራይ፣ ሓደ ነገር ክትብል እንተለኻ ኢሎም እያ ምእንታን ክበሃለሉ እዩ ዘዕልል ዘሎ። ኣያ ህበይ ስለ ዝኾነ እዩ ኢሎም እያ ክበሃለሉ እዩ ደልዩ። ከመይ ኣያ ህበይ? ሕጅስ ኢሎም እያ ኣብ ግብሪ ይሰርሕ ድዩ እቲ ናትካ እኒሄ ማለት ድዩ እኒሄ ናይ ኣወል? ሓደ ሓደ ግዜ እኮ ኣዳሊኻ ኢኹም ከዓ ክትብልኒ። ኣብዚ ጸጊሙኒ ዘሎ ንኽልቲኦም ዶ ክጸርፈልኩም? እሞ ስኢለ ዶ ሎማዓንቲ ዝጽረፍ ኢኻ ትጸርፎ ማለት እዩ። ኣወል ስዒድ ይህውትት እዩ ዘሎ። ብዛዕባ ጽምዶ ክዛረቦ ዝነበረ ኣጀንዳ ተወዲእዎ እዩ። ስንቂ ክነምጻልኩም ኢና ክንደይ ግዜ ከምኡ ክብል። ክነምጻልኩም ኢና ዝብል ኣጠሚኩም ኣሎ ኢሉ ብኽፉት ኣፉ ነዚ ከብድና፣ ነዚ ህዝብና ማለት እዩ፣ ብኽፉት ከብዱ ዝገደደ ጥሜት ወሲኹሉ ይመጻና ኢሉ፣ ይመጻና ኣሎ ኢሉ ሰብ ምስ ተሃንጠወ ደፊኑና ተሪፉ። ጸላኢ ይደፈን። ደሓን ይምርዖ እየ ዘለኹ፣ ባይዘ ይረግሞ ኣይኮንኩ ዘለኹ። ጸላኢ ዓይኒ ይደፈን ደፊኑና ተሪፉ። ህም ኣቢሉና ግስም ተብሎ ደኣ እምበር። መወዳእትኡ በዚ እውን ኦን ኦፍ እንዳኾና ዝመጻ ዝነበራ ዝተወሰና ናይ ርዳእታ ሓገዛት ገለ ዝመጻ ዝነበራ እውን ከይመጻ ይልእኸሎም ኣለኹ ኢሉ እውን ዓጺወን። ከምዚ ሰብኣይ እዚ ዝበለ ሃተውተወኛ ሰብ ኢና ንሕና በቃ ሒሲና። ዳሕራይ መወዳእትኡ ግን ኣይ ኣወለስ ይጋገ ይህሉ እዩ። ኣብቲ ኣዘራርባ ዶኾን ጠፊኡ ይኸውን? እቲ ዋና ዝልእኾ ዘሎ ሰብ ይምጻእ ኢልና። እቲ ቀይሕ ጎይታ መጺ መልክዕ ጥራሕ ኢሎም፣ መልክዕ ጥራሕ። ኮፍ ኢሉ ከዓ ንሱ ዝገደደ ባምቡላ ማለት እዩ። ማይ የብልናን፣ ትምህርቲ የለን ዘሎ፣ ሓነ ማይ የለን ዘሎ ክብል ከሎ ኣነ ግዲ ይኸስስ ኣሎ። ንሕጊ ዓለም ክኸስስ እየ መወዳእታ። ኤርትራውያን ተጠንቀቑ፣ ፋይል ሒዙ መውፅኢ፣ ፋይል ኣውፂኡ ከይኸሰኩም። ኣነ እዚኣ ነግረኩም ኣለኹ። ሰምዓለይ ኣብዚ። ብሓይሊ ትወፅእ፣ ትኽክል እያ ናይ ሃይለ ደደቢት ዘረባ። ብሓይሊ ትወፃ። ትወፃ ኢኻ፣ ፈቲኻ ጸሊእኻ በፍንጫኻ ተታሒዝካ። ኣብ እንዳ ብፍትወት ተዘይኮይኑ ኣብቲ ናትና መሬት ማንም ሰብ ክነብር ኣይንፈቅድን። ኣብቲ ናትካ እውን ከምኡ ብተመሳሳሊ። ማንም፣ ማንም። እንድሕር ብሓይሊ ተኾይኑ ጉድካ ይመጽእ ማለት እዩ፣ ፈጠክ። እምቢ ኣይንወፅን እንተኢልካ ተደኪርካ ትወፅእ እብለካ። ተደኪርካ ትወፅእ እብለካ። ክደኩር። ብቑዕ መልሲ። ሸውዓተ ሕጉም ይመስክር። እንታይ ክትገብር ዲኻ ወፂኻ? ንፅድቂ ድዩ ወፂኡ መሲልዎ? እምቢ ኣይንወፅን እንተኢልካ ተደኪርካ ትወፅእ። ሕዝቢ እዞም ዒባ ዘይዘሉ ጫጩታት ጨቓዊት፣ እዚ ናይ እስቃጥላ ኩርኮ እዩ ዝመስለኒ እዚ ወዲ እዚ። ከምዚ ዝበለ ናይ ኩርኩር ዓይነት ስኢልካ ናይ ኣወል ስዒድ ክልተ ስማት ተዋሂበን ኣሎ ኣብዚ ሰሙን ዘይፈለጥኩመን ማለት እዩ። እታ ቀዳመይቲ ሹም እንታይ እያ ትብል? ጆቶኒ፣ ገንዘብ እንዳእተኻላ ትዛረብ። እታ ካልኣይቲ ናይ ኣስቃጥላ እንታይ እዩ ዝበሃል ዘሎ? ታኒካ። ሳልሰይቲ ኸ እንታይ እያ ክትከውን? ጽምዶ፣ ብቁጽሪ ጽምዶ ቁጽሪ ሽም ክወፀሉ ኣለዎ ናይ ባይዘወይ ማለት እዩ። ብቁጽሪ ዘይመልስኻ ዓይነት እውን ተጠንቀቕ ክበሃል ክኽእል ኣሎ። ገለ ገለ ተቃወምቲ ኢና በሃልቲ። በሃልቲ፣ በሃልቲ። ክበኪ እዩ በቃ፣ ክበኪ። ገለ ገለ ኢሉ ዘይጽውዖም ማለት እዩ። ኣብ መዓንጣ ከብዱ እዮም ኣትዮም ዝሕምሱ። በዓል ውፉይ፣ ውፉይ ተይሉ ማለት እዩ። ውፉይ ተይሉ። ዎ፣ መን የታ ነበረ ውፉይ? እዚ ርቱዕ ኣንደበት ዘለዎ፣ ቀጣ ቀጥ ኣቢሉ ዝዛረብ ዘሎ ጎተና። ንሱ ደኣ ባህሊ ወለዱ ዘኽብር፣ ካልኦት ሰባት ዘኽብር፣ ዘይጻረፍ። እሞ ብዘረብኡ ንኻልኦት ሰባት ክሃርም ዘይፍትን። ግን መንቀርሳ፣ መንቀርሳ ግደፍ ማለት እዩ። ንሱ ተኾይንዎ በቃ ይሕሞ እዩ። ንውፉይ ተሪኡ ይሕሞ እዩ። ብሽሙ እዩ ይጽውዕ። ኣምላኽ እኮ ንሓደ ሓደ ግዜ ተጋግዩ ማለት እዩ። ይፈልጠካ እየ ኢሉ ብሽሙ። ብሽምካ ክፅውዕ ፀዊዕዎ ንጎይታ ሲ ኣብ መፅሓፍ ቅዱስ ከምዚ ዝብል ተፃሒፉ ኣሎ፣ ንምንታይ ካብዚ ዘይትወርድ ኢሉ። ኣወል ስዒድ ግን ዋላ ተጋጊ ካብ ሰይጣን ንላዕሊ ዝሰይጠነ ሰብ ምዃኑ በዚኻ ትፈልጥ። ናይ ውፉይ ሹም ኣይፅውዕ። ከመይ ገይሩ ክሕሞ እዩ፣ ይፈርሓ እዩ። ነውሪ ነውሪ እዩ። ትማል ትማል ትግራይ ትስዕር እንዳበልካ ትግዕር ከም ዘይነበርካ ከይወዓልካ ከይሓደርካ ኣብ ሓደ ለይትን ቀትርን ንባህግን ድሌትን ጽምዶ ሰላም ምጥላም እንታይ ትርጉሙ ኢለ ይሓስብ። ኣብ ዝተወረረት እሺ፣ ብኻሊእ ኣበሃላ ኣብዛ ጉዳይ እዚኣ ብደንቢ ተረዲኣትኩም እንድያ፣ ግን ኣነ ንእሽተለይ ውስኽ ከብለላ ማለት እዩ፣ ናተይ ሪኣክሽን እዩ። ንጽምዶ ትግራይ ትስዕር እናበልካ እንድሕር ደኣ ትቕጽል ተኔርካ ኮይንካስ ንምንታይ ደኣ ሕጂ እቲ ጽምዶ ዘይተቐበልካዮ ገዲፍካዮ? እቲ ሓሳብ እኮ ካባኻ እንድየ ሰሪቐዮ ነይረ መጀመርታ፣ በቲ ንስኻ ዝመጻኻዮ እንድየ መጽየ ነይረ ኣነ። ንምንታይ ንምግባር? ምኽንያቱ ንስኻ ተቓራኒ ጠጠው ምስ በልካ ኣነ ኣይደልን እኮ ነይረ ብፍላይ ክብል ማለት እዩ ኢለ ሒዘዮ ዝመጻኹስ እንታይ ኮይኑ ሒዝዋ ዘይመጸ እሞ ንዓ እንዶ ተዓረቕ ተሓወሰና እያ። ግርም። በቃ ሕጂ ውፉይ ናብ ለመና በጺሕካ ኣለኻ። ብስሩ ሓይልካ ኣለኻ እብለካ ኣለኹ ኣነ። ኣፐር ሃንድ ሒዝካ እኒኻ ማለት እዩ። የተ ወዲ ክልተ ብቅልጽምና ገለ ይበሃል። ሓደ ሓደ ግዜ ከምዚ ዝበለ ዘረባታት እዎ መጺኡ በቃ ኣዛረበና እያ። እሺ ግርም ግርም ኣዛርቦ ኢኻ ውፉይ ድሕረ ደጊም ኣብቲ ብዛዕባ ጽምዶ ዝምልከት ተሓወሶ። እሺ። ትግራይ ኢና ከምኡ ኢልና። ኣብ ዝተሸገረት ትግራይ፣ ኣብ ገበን ኩናት ዘጋጠማ ትግራይ ኢና ከምኡ ኢልና። ስለዚ ሕጂ መልሲ እዩ። ብኣጀንዳኻ ሰልጠነ ኮሪ ይብሉኻ። ዋ፣ ኣወል ትግራይ ኣሕዋተይ ተይሉ ደኣ ሽረ እንድዩ። እንታይ ኮንካ ትኾሪ? እንታይ ዶ ክትሕድጎ ኢኻ? ኣይትሕድጎን ኢኻ እኮ። በየነ ኮሪ እዩ፣ ጸሊም ተኸዲኑ። ዋ፣ እንታይ ዘኽድና ኣለና? እቲ ናህና ስርሕዎ እንዶ። ወዮ ተቓሊስኩሞ፣ ወዮ ጌርኩሞ። ቃል ሞኒካዊት ሓረካዊት። እሺ። መዓስ ብዘይ ቃል ሞኒካዊት ሓረካዊት። እሺ፣ ብዘየገድስ፣ ሰማይን መሬትን ብዘየገድስ። እሺ። ገድስ ዓው ኢሉ ዝዛረብ ንህዝቢ ኤርትራ ፈትይዎን ኣፍቂርዎን ኣይፈልጥን እዩ። ወዲ ሽረ እዩ፣ ልቡን ቆልቡን ኣብ ሽረ እዩ ዘሎ። ብሃይማኖታዊ ገለመለ ንሃይማኖታዊ ድጉስጉስ ብውሽጡ፣ ቀዳማይ፣ ቀዳማይ፣ ቀዳማይ ምዕብል ዳት ያለ ወሪድዎ። ቀዳማይ፣ ቀዳማይ ጸላኢ ህዝቢ ኤርትራ ዓው ኢሉ ዝዛረብ እዩ። ቀዚ እዩ ማለት እዩ። ስለዚ ወዲ ሽረ እዩ፣ ንዓኻ ንዓድኻ ንዓ ንስኻ እውን ማንነትካ ኣይተጽላእ። ንሕና ቀደም እኮ ገዲፈዮ እየ ነይረ፣ ገለገለ ተበልካ፣ ዋላ ቦቲ ተዘወርካ፣ እንተቐጸልካ ኢሉ ክቡር ፕረዚደንትኻ ማለት እዩ። በዚ እንተኸድካ፣ በዚ እንተሓዝካ ኢሉ። በዚ ተኸድካ፣ በዚ ተሓዝካ ዋጋ ስለ ዘይብሉ፣ ንዓድኻ ትመጽእ ንቕበለካ ወድኒ። ዋላ እንድሕር ጽምዶ ኮይኑ ብትሪ፣ ኣነ እኮ ተወላዲ እየ፣ ኣብዚ ዘይውለድ የለን፣ ገለ እንዳበልካ፣ እንዳተሓባእኻ ከምዚ፣ ብውሽጠይ ትምጻና። ቅንዕ ኢልካ ንኣድሓን። ሃይማኖትካ ግዛዕ ምዛዕካ ጸገም የብልናን ንሕና። ኦ፣ ኣባና ኣይፈለጥካናን እሞ። ዘይተረደእኪ ግን ነገር እኒአ እዩ ብዙሕ ኣወሊኖ ማለት እዩ። ዘይተረደእኪ ብዙሕ እኮ እዩ እኒአ ዘይነገርኩኻ ኢሉ። ብዙሕ እኮ እዩ እኒአ ዘይነገርኩኻ። እሺ፣ ጽምዶ ምስ ትግራይ ንምንታይ ዘይበለ ኢሎም ንዝዛረቡ ሲ ሓደ ሓደ ሰባት ክገብርዋ ደልዮም መሲልኩም። ዘይበለ እኮ፣ እቲ ንሱ ዘይተዛረበና እኮ ኣብ ልብና እኮ እኒአ እዩ። ኣብ ልብና ዘሎ እቲ ክዛረበልና ደሊና ነበርና እኮ በዓልትና ዘይነግረኩም ንምንታይ ዘይበለ ኢሎም እስከረድእና ይመጸ ኣለዉ። ዘይበለ ደኣ ስለ ዘይደልዮ፣ ካብ ልቢ ኣይኮነን ዝደልዮ። ንሱ ኣብታ ዓባይ ዓዱ፣ ኣብታ ናይ ኢትዮጵያ ሕልሙ እዩ ዝነብር። እቲ ዋና ዝጨረቆ ግን እንታይ ኮይኑ? ዕንቅፋት ኮይኖሞ፣ ኣብዮሞ። እምበር ዘይበለ ምኽንያት ስለ ዘይፈልጦ ኣይኮነን። ግን ከረድአኩም እየ። ካብቲ ልዕሊ ልቡስ ኣነ እየ ለባም ኢሎም ዝመፁና ሰባት ኣብዚኣ እኒአልኩም ማለት እዩ። እስኪ ንስማዕ። ጽምዶ ከልዕል ከለስ ሱዳን ኣልዒሉ ትግራይ ኣልዕለን። ትግራይ ክልል እያ። ኤርትራ ሃገር እያ። ሃገር ንሃገር ዝግበር ርክብ እሺ። ዝዳነየሉ ሕጊ ኣሎ። ዓለም ኣቀፍ ሕጊ። ምስ ትግራይ ክራኸብ ከሎ ምስ ዝኾነ ሃገር ዝኾነ ረብሓ ሉፅ ከም ዝገብር ፍሉጥ እዩ። ዓለም ኣቀፍ የጓንፀካ እዩ። ዲፕሎማቲካሊ የኽስረካ እዩ። እዚ ክንብል ከለና ህዝቢ ንህዝቢ ሰላም ረኺቡስ ክሳራ ኣለዎ ኣይኮንኩን ክብል ደልየ። ግን ብኢትዮጵያ ኣቢልካ እዩ ዝፍፀም። ግን ልእላውነት ኣኽቢርካ እዩ ዝፍፀም። ስለዚ ስለዚማ ከይትምላኣ ጠጠው ኣብላ። እታ ስለዚ ኢልካ ዝተዛረብካያ ዘረባ፣ እታ ስለዚ፣ ስለዚ ማለት እኮ ነቲ ቀዲምካ ዝተዛረብካዮ ዘረባ መወሰኽቲ ሓሳብ ኢኻ ተምጽእ። እቲ ቀዲምካ ዝተዛረብካዮ ሓደን ክልተን ኢልካ ከም ናይ ሎጂክ መስመር ዘትሓዝካዮም ፕሪሚስስ ግን ስለዚ ኢልካ ኮንክሉድ ዝግበሩ ኣይኮኑን። ሓሶት ምዃኖም ብደንቢ ጌርና ክንነግረካ። ስለዚማ እቲ ናይ ጽምዶ ዘሎ ሓሳቡ ውሽጣ ውሽጢ ዘተግብሮ ዘሎ ካሊእ ካብ ፍርሒ ዝተበገሰ ስቕ ኢሉ ዘይተኣመነሉ ነገር ስለ ዝኾነ እዩ። ስለዚ ህዝብታት ሰላም እንተገይሮም መን ይጸልእ? ሰላም እዮም ነይሮም ካብ ቀደሞም። መጻልእቶም መን መን ድዮም? መጻልእቶም መን መን ድዮም? ስማዕ ልማዕ ኢሉ ዘይፈረመልና ዘይተዛረበና ዘረባ ንሕና ኸ ስለዚ ብዝብል ናትካ ክብሎ እኮ ነይሩ እዩ፣ ግን ብኸምዚ ምኽንያት እየ ዘይበልክዎ ኢሉ ዳሕራይ ንስነ ሞገት ሒዝናዮ ክንቀርብ ኣብ ወረቐት ዘይተጻሕፈ ሓሳብ፣ ቨርቹዋል ሪያሊቲ። ንዓኻ ኢና ንኣምን። እወ፣ በቃ ንዓኻ ንኣምነካ ኢና፣ ግደፎ ኣጆኻ። ኢልካ ዘው ኢልካ ናብ ክልል ኣይእቱ። ስለዚ ማ እቲ ጽምዶ ብክልል ዘይከኣል እንድሕር ኮይኑ፣ ምስ ክትጻመዶ ትገብሮ ከተድምዐሉ ትኽእል በቲ ዓብዪ መስርሕ ኢኻ ትመጽእ ዘለካ። ዘው ኢሉ ናብ ክልል ስለ ዘይኣቱ፣ ኣትዩ ዶ የለን? እንታይ ዶ ገዲፉ እዩ? ተዛሪቡ ኣትዩ እኮ እቲ መራሒኻ ወሃቢ ቃልኩም ማለት እዩ፣ ኣወል ስዒድ። ስለዚ ኣብ መወዳእታ ግን እቲ ፕሬዚዳንት ዘይተዛረበሉ ንምንታይ እንድሕር ደኣ ኢልካ፣ የለን ዝሕዞን ዝጭብጦን ስኢኑ ሰዓትን 40 ደቂቃን 1:40 ሰዓት ኣብቲ ሓደ ቪድዮ ብዛዕባ ዘቤታዊ ጉዳይ ኣይኮነ ብዛዕባ ካሊእ ይዛረብ ነይሩ። ናይ ዓድና ኢሎም ሓቲቶሞ ድሕሪ ሰንበት ተደሊኹም ፀውዕኒ ኢልዎም። እሺ ሰንበት ኣዕሪፉ መፂኡ ከዓ ብሱዳን ጀሚሩ። ቀፅል ኢሎም እንተዝፀውዕዎ ርግፀኛ እየ ፍሉጥ እዩ ማለት እዩ። ዋላ ተጋግዩ እቲ ናይ ቅድሚ ሕጂ ዝነበረ ሓሳብ እውን ጃንዳ ወያነ ጃንዳ ከምፀእ ይኽእል እዩ ማለት እየ። ኣይ ከምኡ ኣይኮነን። እሺ ኣቤት ናትካ ዘረባ ዝኒ። እስኪ ንስማዕ። ወፃኢ ሃገር ኮይኖም ብዛዕባ ሃገርን ሃገራውነትን ዝነጥፉ እንታይ ትብል ብዛዕባኦም? ብዛዕባ ንሓመዶም እንታይ ትብል? ሕጂ ነቶም ኣንጻር ሃገሮም ድነጥፉ ዲኸ ወላ ነቶም ብዙሓት ከ ኣለውና እኮ ራብዓይ ግንባር ዝበሃሉ? ኣነ ሓደ ሓደ ሰብ ክዛረብ እንተሎ፣ እንዳበለ እንትዛረብ እንተሎ ፈላጥ ዝመስለኩም ወይ ከዓ ብጣዕሚ ካብ ባሕሪ ናይ ልቡ ኣምፂኡ ፍልጠት ዝዛረብ መሲሉ ዝስምዐኩም ሰብ እሞ ምንም ዘይዛረብ ሰብ ተሪኢኹም ሳዋ ሽኮር ይበሃል። ምናልባት ከምኡ ስምዒኹም። ሕጂ ንመን ኢኺ? ነቶም ኣንጻር ሃገር ዝነጥፉ ዘለዉ። እሶም የለውን። ንሶም መሳኪን ጨጎራ ከብደይ እንዲዮም ዝበልዑኒ። ሃለውለው እዩ ናቶም። ሃለውለው። ክትከይድ ከለኻ ካብዚ ሲ ስኢልካ ኣለላህዋ ወይ ገዛኻ ከተመሓይሽ ዶ ትኸውን ኬድካ ገለ እሱ መመኸይዲኻ ኣለካ። ኬድካ ዓድኻ ክትጻረፍ፣ ሃገርካ ክትጻረፍ። እንታይ ዓይነት ህልወሳ እዩ ወደይ? ኣታ ተሓተትካዮ ሕቶ። ክትከድ ከለኻ ካብዚ ሲ መመኸይዲኻ ኣለካ እዩ። እወ ንፈልጥ መመኸይዲ ኣለዎ። እሺ መመኸይዲኦምስ ወሰዶም ናብኦም ምስ ከዱስ ክጻረፉ ዝኸዱ ኣለዉ ድዮም ዲኻ ዘለኻ? ካብዚ ጀሚሮም እንታይ ኮይኖም? ሓለፍትኻ ክትጻረፍ ገለ ግን እንድዒ ጽባሕ ናበይ ኢኻ እየ ድብል ኣነ ከም ሰብ። ከምዚ ሓደ ሓላፊ ኢልዎም ነይሩ፣ ኣስናን ደይብሎም ኣኽላባት ኢሉ ገሊጽዎም ነይሩ። ናይ ብሓቂ ኣስናን ደይብሎም ኣኽላባት እዮም። ኢሳያስ ገጸይ። ሓራይ እሺ፣ ኣብዚ ሓሳብ ትሰማምዑ ዶ? ምሳኻ ኣለኹ ሓወይ ኪንግ ኢሎም። እሺ። ኣምሪሐ ወላ ኣብቲ ግንባር እንድሕር ተሰዊኤ ማለት መስዋእቲ ሲ ሓላል እዩ። ኣብ ኣውሮጳ ከማን ሰብ ይስዋእ ኣሎ፣ ኣብ እስራኤል ከማን ሰብ ይስዋኣና ኣሎ። እንታይ ደኣ እሞ ደኣ ኣነ ብላሽ ኮይና ክትተርፍ እዛ ቃልሲ ይደልያ እየ። ትፈተን በቃ ትፈተን እየ ዝብል ዘለኹ። እሞ ከምዚ እንዲ ገይሮም፣ እሞ ከምዚ፣ እሞ ከምዚ፣ እሞ ከምዚ፣ እሞ እንታይ ደኣ ምሳኻ ሕራይ እንታይ ሒዝካ ኣለኻ? እሞ እንታይ ንግበር? እሞ እንታይ ንግበር እሞ ደኣ? ህይወትና ሴፍ ንግበር ኣብ ኣውሮጳ ኮይና ጥራ ድያ እሞ እታ መልሲ ዋላ እንታይ እታ መልሲ? መልሲ እንታይ ኣሎ? ወይ ዕድል ንጸበ? ዕድል ዝበሃል የለን። ዕድል ምስ ህወሓት ዶ ብወገን ትግራይ ዶ ኢልና ረብሪብና ትንፋስና መሊኡና ኣይከውንን እዩ። ሻዕብያን ህወሓትን ከኣ ኣነ ከኣ ምስ ዝኾነ ኣዕሩኽተይ ይዛረቡ እየ። ካብ ቀደም መሳርሕቲ ምዃኖም ሰብ ከይፈልጦም ናይ መወዳእታ መጻልእቲ ወይ መኸራኽርቲ መሲሎም መዋእልና ዝሕረሩና እዞም ክልተ እዚኦም እዮም። እዚኦም ከኣ ተባኢሶም ኣይበኣሱን እዮም። እዚኦም ድሕሪ ተባኢሶም እቲ ነገር ከብቅዕ እዩ። ስለዚ ተባኢሶም ዘይበኣሱሉ ምኽንያት ኣለዎም እዩ። ውዕል ተስማዕሚዖም እዮም። ሓያል ጸላኢኻ ኣብ ቀረባ እንተሎ ርሑቕ ዘሎኻ ምሰል፣ ርሑቕ እንተሎ ዝቐረብካ ምሰል ገለ ዝበሃል ዓይነት በቃ ናይ መዓት ፍልስፍና ውፅኢታት ስለ ዘለዎም በቃ ኣይበኣሱን። ወደይ ከመይ ዝበለ ነገር እዩ ደርቢሉ እዚ ህዝብና ማለት እዩ። ጉድ ኣይኮነን ጉድ እምበር። ገሪሙና ኢሎም። ገሪሙናስ ገሪማ ኣውፂእና ኣሎ ድዩ ዝበሃል? ገሪማ ተባሂሉ ገሪሙና ኣሎ። ንሕና እውን ናይ ሎማዓንቲ ቪድዮ ነዚ ይመስል። ክሳብ መወዳእታ መደብ ምሳይ ጸኒሕኩም ኣብ መወዳእታ ሃናጺ ዘበለ ርእይቶታትኩም እንዳገደፍኩም ትኸዱ፣ ሳብስክራይብ፣ ላይክ፣ ኮሜንት ስለ ትገብሩ ከኣ ብምልእኹም ማለት እዩ። ብጣዕሚ ብጣዕሚ ገይረ እየ ዘመስግነኩም። እዚ ሽደን ሪኣክትስ ዋን እዩ። ሸረ ፈለው በሉ። ርእይቶታትኩም እውን ጸሓፉ። ክሳብ መወዳእታ መደብ ምሳይ ስለ ዘለኹም ከኣ ማለት እዩ ብጣዕሚ ብጣዕሚ እየ ዘመስግን። ሃናጺ ዘበለ ርእይቶ ንትጽሕፉለይ ሰባት ብምልእኹም ብጣዕሚ ብጣዕሚ ገይረ ርእይቶታትኩም ኩሉ ግዜ ዘይርኢ ኣይኮነን ማለት እዩ። ብጣዕሚ እዩ ደስ ዝብለኒ። ክቡራትን ፍቱዋትን ኣሕዋት፣ ልዋም ቅነ ክኾነልኩም እየ ዝምነ። ቻው፣ ዳሕና ቀንዩታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።